ናኻትኩም ሆን ከመይጸኒሕኩም ክብሪ ኩሉ ነቲ ኩሉ ዝኽእል ኣቦ ይኹን እንዳበልኩ ሎም መዓልቲ ድማ ብተስፋኻ ኣይትደርቢ ዝብል ኣርስቲ ኣብ ቅድሚኹም መፅእ ኣለኹ። እግዚኣብሔር ኣቦ በዚ ትምህርቲ እዚ ድማ ንኩላትና ከም ዝባርኸና ኩላሕን ጥርጥር የብለይን። ክብሪ ኩሉ ንዑ ይኹን። ወተስፋና ኣይንደርቢ። ብሓቂ ኣብዚ መጨረሻ ዘመን ሰባት ብብዙሕ ክፍተኑ እንሪአሉ ግዜ ዘለና እዩ። ዳርጋ ሕቶ የብሉን ድበሃል ሰብ ወይ ድማ ሕቶ ዘይብሉ ገዛ ዳርጋ የለን ኢኻ ትብል። በቲ ኮይኑ በቲ እግዚኣብሔር ኣቦ በዚ ክንመሃሪና ብድሕሪ ድማ ካብ ስበጊሰ ክፅልይ እግዚኣብሔር ድማ ሓሳባት ልብና ከስመ ስፔሻል ድማ ተስፋ ኣብ ምቑራፅ ንዘለኹም ተስፋኹም ንዝደርበኹም ኣሕዋት ድማ እግዚኣብሔር መዋፅኦ ክገብር ክፅልየ። ክብርና ኣምላኽ ኢየሱስ ክርስቶስ ጎይታ እዩ። ተስፋና ኣይንደርቢ፣ ተስፋኻ ኣይትደርቢ፣ ተስፋኺ ኣይትደርቢ። ስለምንታይ እቲ ኩሉ ዝኽእል ኣቦ ምሳና እዩ። ኣቦ ሎሚ ኣይጥንጥነና፣ ፅባሕ ኣይጥንጥነና፣ ድሕሪ ፅባሕ ኣይጥንጥነና። እሱ ስለና ኩሉ ግዜ ግዲ ዝብሎ ኣብቲ ቅዱስ ቃሉ ከምቲ ዝብሎ ከዓ ኣነ ስጋብቲ መጨረሻ ዘመን ምሳኹም እየ፣ በቃ ሓይልኹም እየ፣ ፀግዕኹም እየ፣ ኣይክጥንጥነኩም ኣይክሓድገኩም ስለኹም ድማ ግድ ይብለኒ ይብል ኣቦ ማለት እዩ። ክብርና ኣምላኽ ይኹን። ፈፂሙ ከምዘይሓድገና ኣርጊፅና ክንፈልጥ ይግባአና ማለት እዩ። ስለዚ ኣብ ዝፈታኒ እዋን ኣብ እምነትና ኣበርቲዕና ክንፀንዕ ከምኡውን ክንሕይል ከምኡ ክንተብዕ ጥራይ እዩ ዝግባአና። ኣብ ህላውነት እግዚኣብሔር ድማ ክንድገፍ። ስለዚ ወለኳ ኣብቲ ወላ ሓንቲ ዝረኣየሉ ዘሎ ግዜ ወይ ድማ ብብዙሕ ትሓልፈሉ ዘለካ ግዜ ፅልምትምት ዝበለካ ግዜ ኣብዚ ግዜ እዚ በቃ እግዚኣብሔር ምሳኻ ምዃኑ ምሳኺ ምዃኑ ክትእመን ይግባእ ሓፍተይ። ክብርና ኣምላኽ እውን ስለምንታይስ ኢድ ኣምላኽ ከምቲ ትማሊ ዘሳገረትኪ፣ ከምቲ ትማሊ ዘበርታዕትኪ፣ ከምቲ ትማሊ ዘፅናዕትኩም፣ ከምቲ ትማሊ ዝመራሓትና ሕጂ እውን እግዚኣብሔር ኣቦ ምሳና እዩ። እቲ ሓልፎ ዘለና መከራ ንፅቡቕና ምዃኑ ተረዲእና ማለት እዩ። ሕጂ እውን እምነትና ብዝግባእ በቃ ኣብ እግዚኣብሔር ክንብርትዕን ክተብዕ ይግባእ። ኣምላኽ ከምዘይሓድገና ከምዘይጥንጥነና ኩሉ ግዜ ምሳና ድማ ከምዝኾነ ኣብ ቃሉ ናይ ተስፋ ቃል ብብዙሕ ተዋሂብና እዩ። እና እግዚኣብሔር ድማ ኣብ ቃል እሙን እዩ። ዳስዋ እዩ ኣብቲ ቅዱስ ቃሉ እንታይ ብስ እግዚኣብሔር ንቃሉ ልዕሊ ስሙ ይኽበር፣ ንቃሉ ነቲ ዝበሎ ቃል ንምትግባር ድማ ኩሉ ግዜ ይተግህ። እግዚኣብሔር ኣብ ቃሉ ሰብ ኣይኮነን ከይሕሱ ወዲ ሰብ ድማ ሰብ ኣይኮነን ያ ከይጠዓስ ወዲ ሰብ ድማ ኣይኮነን ከይሕሱ። ስለዚ እግዚኣብሔር ኣብቲ ንዓይ ንዓኻትኩም ዝኣተዎ ናይ ተስፋ ቃል ማለት እዩ ከይኣተግበሮ ንድሕሪ ዝምለሰሉ ምክንያት ወላ ሓደ የለን። ሕጂ እውን እንተኾነ እግዚኣብሔር ኣቦ መሳኺ እዩ። ኣብቲ ቅዱስ ቃል እንታይ ዲ ዝብል ወላ እኳ እታ ዝወለደትካ ኣደ እንተጠንጠነትካ ኣነ ግን ኣይከጠንጥነካን እየ ዝብል። ንስኻትኩም እኳ ይብለና ኣብቲ ቅዱስ ቃሉ ንስኻትኩም እኳ ፅሩይ ልቢ ወይ ድማ ክፉኣት ክነስኹም ኣነ ግን ፅቡቕ ሰናይ ነገር ንደቅኹም ምግባር ካብ ፈለጥኩም ኣነ ኸደኣ እቲ ፈጣሪኹም ኣነ ኸደኣ እቲ ወላዲኹም ክንደየናይ ኣብሊፀ ዘይፈትወኩምን ዘየፍቅረኩምን ስለቲ ጉዳይኩም ከቢድ እናትብዎ ዘለኹም ዘይሓደልኩም እዩ ዝብል ዘሎ። ስለዚ እቲ እናሓልፎ ዘለና ስደት ኦር መከራ ኦር እቲ ተስፋ ኣቁሪፅና ወይ ተስፋ ኣደርቢና ዘሎ ጉዳይ ካብ እግዚኣብሔር ኣቦ ከምዘይዓቢ እግዚኣብሔር ንኩሉ ሰናይ ከም ዝገብሮ ንኩሉ ድማ ከም ዘቕልሎ እዚ ተረዲእና ክንመላለስ ይግባእ። ስለምንታይ ሎሚ ኣብዚ መጨረሻ ዘመን ብዙሕ ሰብ በቃ ተስፋ ይደርቤ ሎምስ በቃ ተስፋ ቆሪፀ እናተይ ጉዳይ እንደ እግዚኣብሔር ወላ ኸማን ድኽእሎ ኮይኑ ደይስማዓኒ ስጋብ ዝብሉ ሰባት ኣለው። ሓፍተይ ሓወይ ጉዳይካ ኣብ ቅድሚ ኣምላኽ ቀሊል እዩ። ንእግዚኣብሔር ድሰኣኖ ነገር ወላ ሓደ የለን። ስለዚ ኣይነው ብብዙሕ ተሓልፍ ትህሉ በይንኻ ኮይንካ ዝተሰማዓካ
ካብ ብዙሕ ፈተና ካብ ብዙሕ መከራ ሂወት ካብ ቁፅፅርካ ወፃኢ ኮይኑ ስማዓካ ዘሎ ከምኡ እዚ ዝነበረካ ዕላማካ በቃ ራእይካ ደርቢካ ዘለካ ከምኡ ኣብ ሓዘን ዘለኹም ብሰባት ዝተበደልኩም ብፍርሒ ድማ ዝተዋሓጥኩም ዝተሰዓርኩም ኮይኑ ዝስማዓኩም ኣብ ሕሉፍ ጌጋታትኩም ትነብሩ ዘለኹም ምንም ዘይብልኩም ኮይኑ ዝስማዓኩም ንኣኻትኩም ግን ሎማዓንቲ ፅቡቅ ዝኾነ ዜና ኣለኒ እቲ ኩሉ ዝኽእል ኣቦ ይፈትወኩም የፍቅረኩም ስለኹም ድማ ግድ ይብሎ እሞ ተስፋኹም ኣይትደርብዩ እግዚኣብሔር ኩሉ ግዜ ንፍጥራቱ ይሓሊ ግን እግዚኣብሔር ክመፅእ ከሎ ኣብቲ ናቱ ሰዓት እዩ ንሕና ቅልጥፍ ስለ ዝበልናይ ኣይቅልጥፍን ንሕና ሓንሳብ ፅናሕ ስለ ዝበልናይ ኣይፀንሕን እግዚኣብሔር ናቱ ዝኾነ ኣሰራርሓ ኣለዎ ክብርን ኣምላኽ ስለዚ ኣብዚ ክርዳኣና ዘለዎ ማለት እዩ 7 ነጥብታት ክንገብረን ዘለና ከም ክርስቲያንስ ሓደ ብሓደ ክንሪአን ኢና ንሳተን ድማ ሓደ ክርዳኣና ዘለዎ ጉዳይ እንተሎ እግዚኣብሔር ኣቦ ንፍጡራቱ ይሓሊ እዩ ስለዚ እቲ ናተይ ነገር ደኣ ናተይስ በቃ ከቢድ እዩ ናተይስ እትብሎ ዘለኻ ዓመታት ወዲኡ ዓመታት ከይዱ ተስፋይ ድማ በቃ እትብል ዘለኻ ሓዊ ሓፍቲ እግዚኣብሔር ስለኻ ግድ ብሎ እዩ እግዚኣብሔር ስለ ኩሉ ፍጡሩ ግድ ይብሎ እዩ ኣብ ሉቃስ 12 ካብ 22 ስጋብ 33 ዘሎ ክንሪኦ ኢና ክብርና ኣምላኽ ንደቂ መዛሙርቱ ድማ በሎም ካብ ምግቢ ሂወት ተዓቢ ካብ ክዳውንቲ ስጋ ይዓቢ እሞ ስለዚ ንሂወትኩም ብትበልዖ ወይስ ንስጋኩም ብትክደንዎ ኣይትጨነቁ ብለኩም ኣለኹ እግዚኣብሔር ክንጭነቅ ኣይደለናን እግዚኣብሔር ተዋጋኢ ስሙ ድማ እግዚአብሔር ናብ ኳኻት እሞ ኣስተብህሉ ኣምላኽ ይቕልቦም እምበር ኣይዘርኡ ኣይዓፅዱ ማዕኸን ወይ ቆፎ የብሎምን ካብ ኣዕዋፍ ንስኻትኩም ግዳ ክንደይ ኣዝኹም ዘይትወልፁ ካባኻትኩም ተጨኒቑ ኣብታ ቁመት ሓንቲ እመት ምውሳኽ ዝኽእል መን ኣሎ ስለዚ ኣብዚ እንታይ ዘርእየና ተጨኒቕና ነምፅኦ ወላ ሓደ ነገር ከምዚ የለ እዚ ቀሊል ነገር ምግባር ካብ ዘይትኽእሉስ ንምንታይ ደኣ ብካልእ ትጭነቁ ዕምባባታት ከመይ ኢሎም ከም ዝዓብዩ ኣስተብህሉ ኣይስዕሩ ኣይፈትሉ ሰሎሞን እኳ በቲ ኩሉ ክብረቱ ከም ሓደ ከባታቶም ኣይተኸድነን እብለኩም ኣለኹም ኣምላኽ ነዚ ሎሚ ዘሎ ፅባሕ ግና ናብ እቶን ዝድርበ ሳዕሪ በረኻ ከምዚ ገይሩ ዝኸድኖ ካብ ኮነስ ኣቶም ጉዱላት እምነት ንኣኻትኩም ግዳ ከመይ ኣብዚሑ ዘይከድነኩም ንስኻትኩም ከዓ እትበልዖን እትሰትይዎን ኣይትደልዩን ኣይትጨነቁን ነዚ ኩሉስ ኣዛብ ዓለም ደልይዎ እሞ እዚ ኩሉ ከም ዘድልየኩም ኣቦኹም ይፈልጥ እዩ መንግስቲ ኣምላኽ ዳኣ ድለዩ እዚ ኩሉ ድማ ክውሰኸልኩም እዩ ይብል ኣብቲ ቅዱስ ቃሉ ክብሪ ኩሉ ንጎይታ ይኹን ኢየሱስ ክርስቶስ ጎይታ እዩ ስለዚ ኣቦ ስለኻ ግድ ይብሎ እዩ እግዚኣብሔር የፍቅረኪ እግዚኣብሔር የፍቅረካ እዩ እቲ ናተይ ጉዳይ ደኣ እሞ ብዙሕ ዓመታት እንዲወሲዱ መዓስ ክኸውን ኢልካ ተስፋኻ ኣደርቢካ ዘሎ ተስፋ ኣውሪፅካ ዘሎ እግዚኣብሔር ግን ኣብ ሰዓቱን ኣብ ግዜኡን ክመፃልካ እዩ እቲ ካልኣይ ክርዳኣና ዘለዎ ጉዳይ እግዚኣብሔር ኣብ ሰዓቱ እዩ እግዚኣብሔር ንነገራት ኩሉ በቲ ንሱ ከምቲ ኤርምያስ 29:11 ዝብሎ ማለት እዩ ኣነ ዝሓስበልኩም ዘለኹ ሓሳብ ፈልጦ እዩ መፈፀምታን ተስፋን ክበኩም ሓሳብ ድሓን እምበር ናይ ክፉ ኣይኮነን ይብል እግዚኣብሔር ኣቦ ስለዚ ንዓይ ንኣኻትኩም ዝሓስበ ኩሉ ግዜ እንታይ እዩ ሓሳብ ፅቡቅ እዩ ግን እግዚኣብሔር ሓሳባተይ ሓሳባትኩም ኣይኮነን ንብለና መንገድታተይ ከዓ መንገድታትኩም ኣይብል ከምቲ ሰማይ ካብ ምድሪ ልዕል ዝብል መንገድታተይ ካብ መንገድታትኩም ሓሳባተይ ከዓ ካብ ሓሳባትኩም ልዕል ዝበለ እዩ ዝናብን ውርጭን ካብ ሰማይ ከም ዝወርድ እሞ ንምድሪ ከስተዮ ከም ዘፍርን ከም ዘበቁልን ከዓ ከይገበሮ ዘርኢ ንዘርኢ ምግቢ ንተቐላቢ ድማ ከይሃቦ ንድሕሪት ከም ዘይምለስ እቲ ካብ ኣፈይ ዝወፅእ ቃለይ ከዓ ከምኡ ክኸውን እዩ
نتي أنا زدليه كسلت أبت أنا زلقه خأني إمبر بخنتو ناباي أيكملسني بحاجوس كتوزو بسلام دما كسنة يخم مو آخران كوربيتن كقدميكم اللي كبللكم كلهم أوام مرور كتاقلكم إيه أب إسياس 4:31 እንታይ ይብልስ ቶም ንእግዚኣብሔር ዝጽበዩ ግና ሓይሎም ሕደስ ከም ንስሪ በኽናፊ ድይቡ ይጎዩ እሞ ኣይሕለርን ይኸዱ እሞ ኣይደኽሙን። ስለዚ እግዚኣብሔር ኣብቲ ናቱ ሰዓት ኣይትጠራጠር ደበኽ ብሊ ስለ ጉዳይካ ደበኽ ክብለልኪ ስለ ጉዳይኪ እንታይ ደኣ ንሕና ኣበርቲዕና ኣብኡ ክንውከል ይግባአና። ስለምንታይስ እግዚኣብሔር ነቶም ጽበይዎ ነታ እትደልዮ ነፍሲ ሰናይ እዩ። ንምድሓን እግዚኣብሔር ተስፋ ምግባርን ብህድኣት ምጽባይን ሰናይ ይብለና። ንድሌትኪ ብፅቡቅ ነገር ዘጽግብ እዩ ንእስነትክ እውን ከም ንስሪ ትሕደስ። መበልሳሳይ ክንገብሮ ዘለና ብእምነትና ክንጸንዕ ክንተብዕ ክንሕይል ዝኸበደና ነገር ድማ ናብኡ ክንድርቢ ይግባእ። ኣብ ማቴዎስ 11:28 እንታይ ይብልስ أتفهم كلهم تسعروا تصور زغبدكم أنا كأعرفكم نواي نعو أنا لوحي لبيد ما سعوت أرعتي فوكس صوري ونقللي مو أرعتي تصور كاباي وانت مهار لنفسكم كعرفتي كترخبوا إيخم أتوم ጽሙኣት ኩላስኩም ናብ ማየት ንዑ ኣቱም ገንዘብ ዘይብልኩም ከዓ ንዑ ተሻየጡ እሞ ብልዑ እወ ንዑ ብዘይ ገንዘብ ብኸምኡ ወይኒ ፀባን ተሻየጡ ገንዘብኩም ነቲ እንጌራ ዘይኮነ ፀማኹም ድማ ነቲ ዘየፅገብኩም እንተጥፍኣሉ ስለምንታይ ተጠንቂቅኩም ስምዑኒ ነቲ ዝፀበቐ ከዓ ብልዑ ነፍስኹም ብጣዕሚ ባህ ክብላ እዩ እዝንኹም ናባይ ፅለው እሞ ናባይ ንዑ ስምዑ ነፍስኹም ድማ ብሂወት ክትነብር እያ ኣነ እቲ ንዳዊት ተስፈኽዎ ነባሪ ፀጋ ዘላለማዊ ኪዳን ንሳኻትኩም ከኣቲ የብለና ኣብ ኢሳያስ 55:1-3 ኣብ ቀዳማይ ጴጥሮስ 5:2 እንተዳሪና ቀዳማይ ጴጥሮስ 5:2 ነቲ ምሳኻትኩም ዘሎ መጓሲ ኣምላኽ ጓሲዎ ፍታው ከም ፍቓድ ኣምላኽ እምበር ብግዲ ኣይኹን ብተሓጓስ እምበር ምእንቲ ከንቱ ረብሓውን ኣይኹን እብለና ክብሪ ኩሉ ንጎይታ ይኹን መበል 4 ክንሪኦ ዝደልዮ ኣብቲ ውዱእ ስራሕ ክርስቶስ ንጠምት ኣብቲ ውዱእ ዝኾነ ስራሕ ክርስቶስ ንጠምት ኣብ ቀዳማይ ጴጥሮስ 3:8 ዘሎ ንርኣይ ቀዳማይ ጴጥሮስ 3:8 መወዳእትኡ ከዓ ኩላትኩም ሓደ ዝሓሳቦም እትደናገጹ ሕውነት እተፍቅሩ ለዋሃት ትሑታት ክኑ ይብለና ስለቲ ሰናይ እንተፀዓትኩም ከመን እከይ ዝገብረኩም ብል ኣብ ቀዳማይ ጴጥሮስ 3:13 ስለ ጽድቂ እኳ ድማ ሓሳረ መከራ እንተጸገብኩም ብፁዓን ኢኹም ካብ ፍርሃቶም ድማ ኣይትፈርሑን ኣይትስንብዱን እውን 15 ንጎይታና ክርስቶስ ብልብኩም ቀድስዎ እምበር ብዛዕባ ተኣባኻትኩም ዘላ ተስፋ ምኽንያታ ንዝሓትኩም ዘበለ ምላሽ ንምሃብ ኩሉ ሳዕ ተዳልኹም ኩኑ ግናኸ ብዓቕልን ብፍርሃትን ደኣ ይኹን ይብል ኣብ ሓይሊ መስቀል ምትእምማን ኢየሱስ ድማ ንሂወትካ ንዘለኣለም ክቕይሮ ምዃኑ ክብርና ኣምላኽ ይኹን እታ መበል ሓምሸቲ ክንሪኣ ዝደሊ ብዘይ ምቁራፅ ድማ ክንፅሊ ብዙሓት ሰባት ተስፋኦም በቃ ብዙሕ ትፅቤት ንተስፋዩ ማህመን ተባሂሉ ከም ዝተፀሓፈ ማለት እዩ ብዙሕ ምስ ጸለዩ በቃ ወላቲ ናይ ጸሎት ሸዋቶም ክዕፆ ኮሎ ኢኻ ትርኢ እንታይ ሞ ጸልየ እንዴ ዝጋብ ሕጂ ክንደይ ዓመታት ኮይኑ ኣይተመለሰለይን
ስለዚስ ኢሎም በቃ ሓደ ከዓ ሞ ከዓ ናብ ዘይተደለየ በቃ እምነቶም ወላ በቃ ክፍተን ከሎ ትርኢ በቲ ኮይኑ በቲ ግን እግዚአብሔር አቦ ኣይተዕርፎ እዩ ዝብል ኣምቲ ቅዱስ ቃሉ ንእግዚአብሔር በቃ ኣይተዕርፎ ፀሊህ እዩ ዝብል እሱ ድማ ካብቲ ንሕና ንሓስቦ ንላዕሊ ምርኮና ዘይመልሰሉ ምክንያት የለን ናይ ኣቦና እዮብ ክትርኢ ከለካ ብዙሕ ነገር ማለት እዩ ክብሪ ኩሉ ንጎይታ ይኹን ብዙሓት በቃ ኣብኡ ተኣሚኖም ኣብኡ ተወኪሎም ዘይሓፈሩ ኣቦታት እዮም ዘለውና ክብሪ ኩሉ ንጎይታ ይኹን ስለዚ ብዘይ ምቁራፅ ክንፅሊ ንሕና ክርስትያን ተፀዊዕና ኢና ኣብ ፊልፒ 4:6-7 ዘሎ ክንርኢ ኢና ድሌትኩም ዘበለ ብፀሎት ልማኖን ምስናይ ምስጋና በኣምላኽ ይፈለጥ እምበር ብገለ እኮ ኣይትጨነቁ ንሕና ክንጭነቕ ኣይተፀዋዕናን ክንዋጋእ እውን እኮ ኣይተፀዋዕናን ዝዋጋእ እግዚኣብሔር ኣቦ እዩ ኣብ ንኸዶ ዘበለ ኩሉ ሒዝና ክኣቱ ሒዝና ክወፅእ ቃል ኣለና ከምቲ ንምድሓና ጎይታ ኢየሱስ ክርስቶስ ተለኣኸ ንምብርታዕና ንምሕያልና ብመንፈስ ኣምላኽ ተሓቲምና ኢና ስለዚ መንፈስ ቅዱስ ክንጥቀመሉ እዩ ዝግባእ ምውፃእና ምእታውና ኩሉ ነገራትና መንፈስ ኣምላኽ መንፈስ ቅዱስ እኳ ኮንፈርት ገብረካ ኣብ ግዜ መከራ ኣብ ግዜ ስደት የፀናንዓካ የበርትዓካ የሕይለካ ውሽጥና እኳ ኢና መንፈስ ቅዱስ ተሰኪምና ንኸይድ ዘለና ንሱቲ መንፈስ ቅዱስ መንፈስ ኣምላኽ ከዓ ንሱ ክርስቶስ ንሱ ድማ እግዚኣብሔር ስላሴ ዝበሃሉ ሰለስተ ሓደ ኮኑ ሰለስተ ኮኑ ተባሂሉ ከም ተፃሕፈ እና መንፈስ ቅዱስ መንፈስ ኣምላኽ እዚ ንጎይታና ኢየሱስ ክርስቶስ ካብ ሙታን ዘተንስአ መንፈስ ኣምላኽ እኳ ኣብ ውሽጥና ዘሎ ስለዚ ንሕና ተራ ሰባት ኣይኮናን ክዕ እዚ ምስ ንገብር ከዓ እቲ ካብ ኩሉ ኣእምሮ ዝበልፅ ሰላም ኣምላኽ ድማ ንልብናን ሓሳብናን ብክርስቶስ ኢየሱስ ክሕልዎ እዩ ስለዚ ኣበርቲዕና ንእግዚኣብሔር ኣቦ በቃ ብምሉእ ልብና ኣብኡ ክንእመን ኣብ ልቦናና ክንፅጋዕ ኣይግባእን ኣብ ኩሉ መገድና ድማ ንዑ ክንሓስብ ንሱ ድማ ኣካይዳና ከቕንዕ እዩ ንሱ ይሓልየልና እዩ ንኩሉ ሓልየትና ድማ ኣብኡ ነውድቆ ዳዊት 55:22 እንታይ ጾርካ ናብ እግዚኣብሔር ደርብዮ ንሱ ድማ ክድግፈካ እዩ ንፃድቕ ሰንከልከል ክብል ከቶ ኣይሓድጎን እዩ ስለዚ ጾረይ ሸኽመይ ዘለኒ ኩሉ ነገራተይ ከዓ ብኸመይ እየ ናብ እግዚኣብሔር ኣቦ ዝድርብዮ እንተ ብመገዲ ፀሎት ኢኻ ምስ እግዚኣብሔር ኮሙኒኬት ንገብር ስለዚ ኣብዚ ግዜ እዚ ኢና ነገራትና ኩሉ ንእግዚኣብሔር ኣሕሊፍና ክንህቦ ዘለና ዛስ ዋይና ኮንቲኒስሊ ብዘይ ምቁራፅ ክንፅሊ ዝግባአና ስለምንታይ ዝለመነ ኩሉ ይቕበል እዩ ዝደለየ ድማ ይረክብ እዩ ማዕፆ ኳሕኳሕ ንዘበለ ይኽፈተሉ እዩ እሞ ለምን ይወሃበኩም ድለይ ትረኽቡ ማዕፆ ኳሕኳሕ ሓብሉ ድማ ይኽፈተልኩም ኢለና እዩ ኣብቲ ቅዱስ ቃሉ ኣብ ማቴዎስ 21:22 ኢየሱስ መሊሱ በሎ እምነት እንተኣልያትኩም እሞ እንተዘይተዋላወልኩም እዛ ኦም በለስ ከም ዝኾነቶ ጥራይ ኣይትገብሩን ነዚ ከረን እኳ ተንስእ ናብ ባሕሪ ውደቕ ትብልዎ እሞ ከም ዝኸውን ኣሚንኩም ብፀሎት እትልምንዎ ኩሉ ከም እትረኽቡ ብሓቂ ብለኩም ኣለኹ ስለዚ ክንፅሊ ከለና ከዓ ከም ፍቓድ ኣምላኽን ብእምነት ብድፍረት ክንፅሊ ከለና ማለት እዩ እግዚኣብሔር ኣቦ ከዓ ክሰምዓና እዩ እንታይ ዲ ዝብል ኣብ ዮሃንስ 15:7 ኣባየ እንተፀናዕኩም ቃለይ እውን ኣባኻትኩም እንተሓደረ ትደልይዎ ዘበለ ትልሙኑም ይኾነልኩም ንትእዛዛቱ ክንሕሉ ኣብ ቅድሚኡ ድማ ባህ ዘብል ክንገብር ነቲ እንልሙኖ ዘበለ ከዓ ካብኡ ክንቅበል ምዃኑ ኣብታ ቅዱስ ቃሉ ብተደጋጋሚ ይነግረና እዩ ስለዚ እትፅልይዎን እትልምንዎን ዘበለ ኩሉ ከም ዝረኸብኩሞ እመኑ እሞ ክኾነልኩም እዩ ይብል እግዚኣብሔር ንፅውዖ ኩሎም ብሓቂ ንዝፅውዕዎ ቀረብኦም እዩ ፍቓድቶም ዝፈርሕዎ ድማ ይፍፅም ኣውያቶም ድማ ይሰምዕን የድሕኖምን እዩ
እግዚአብሔር ኣዝዩ ዘፍቅረና እግዚአብሔር ኣዝዩ ዝፈትወና ስለና ከዓ ግዲ ዝብሎ ኣብ ማቴዎስ 15:22-28 ብዛዕባ እታ ከነኣናዊ ሰበይቲ ክትርኢ ከለካ ብጣዕሚ ዘገርመካ ዘደንቐካ ኣብዚ እንታይ ኢና ንመሃር ንዝኣምን ነፍሲ ኩሉ ነገር ይከኣል ስለዚ ኣብዚ ግዜ ተስፋና ዘይኮነ ክንድርቢ ዘለና ነቲ ኣይከውንን እዩ ዝተባሃለ ነቲ ብደኳትር ወይ ድማ ብሰባት እዩ ወይ ድማ በበዓልኻ እናተይ ነገር ስንድዒ ኣብቂዑ ዝበልካ ወይ ድማ ናተይ ነገር ጎልያድ እዩ ከቢድ እዩ ንዝበልካ ንእግዚኣብሔር ግን ዝጨንቆ ነገር የለን ንእግዚኣብሔር ግን ዝኸብዶ ነገር የለን ንእግዚኣብሔር ኩሉ ነገር ቀሊል እዩ እግዚአብሔር ድማ ስለና ግዲ ከዓ ስለ ዝብሎ ኣዝዩ ከዓ ስለ ዝፈትወና ዘፍቅረና ማለት እዩ ነቲ ተስፋ ኣደርቢካ ዘሎ ኦር ተስፋ ኣደርቢክ ዘሎ ብዘገርም ብዘደንቕ ምብፃሕ ክገብር ይኽእል ተሳብ ስጋ ዲ ፈውሲ ተስተዓፂ ዘሎ ማዕፆ ምኽፋድ ድዩ ተስ ኣብ እስራት ደሎ ምፍታሕ ድዩ ንእግዚኣብሔር ድሰኣኖ ነገር የለን ኣብዚ ክትሪኦ ከለካ እታ ከናናዊ ሰበይትስ ኢየሱስ ክርስቶስ ናብ ከምኣቶም ዝዓይነቶም ኣሕዛብ ኣይተላእኸን እንታይ ይብልስ እነሆ ድማ ከናናዊ ሰበይቲ ካብ ወሰንቲ ምድሪ መፀት እናጨርሐት ድማ ጎይታይ ወዲ ዳዊት ንጓለይ ጋኔን ብክፉእ ሒዝዎ ኣሎ እሞ መሓረኒ በለት ንሱ ግና ሓንቲ ቃል እኳ ኣይመለሰላን ደቂ መዛሙርቱ ከዓ ቀሪቦም ደድሕሬና ትጠርዕ ኣላ እሞ ኣፋንዋ ኢሎም ለመንዎ ንሱ ግና ኣብዚ ሓደ ሕጂ ክንሰውዕለሉ ዘለና ንእግዚኣብሔር ድማ በቃ በተደጋጋሚ ክንጠርዕ ኣለና ንእግዚኣብሔር ክንዕርፎ የብልና ክንፅልለና በቃ ኣይሰማዓንን እንዲ ኢልና ጸሎትና ደው ክንብል የብልና ብዝተኻለ መጠን ነቲ እንደልዮ ዘለና ማለት እዩ ብዘይ ምቁራፅ ክንፅልየሉ ግባእ እግዚአብሔር ከምቲ ክብሎ ፀናዕኩ ኣብ ሰዓቱ ግን ደበኽ ክብል እቲ ምፅላይ ምቁራፅ ንዓና ሰናይ ከይከውን ይኽእል እዩ ስለዚ ክንጠርዕን ብሓይሊ ድማ ክንፅልን ስለቲ ጉዳይና ይግባእና ማለት እዩ ካልእ ከዓ ስለ ጉዳይና ጥራይ ኮና ንፅሊ ናብ እግዚአብሔር ንቐርብ እግዚአብሔር ኣዝዩ ዝፈትወና ኣዝዩ ዘፍቅረና ኣዕሩኸ ኢልና ኣብቲ ቅዱስ ቃሉ ስለዚ ከምቲ ሰብ ምስ ሰብ እኳ ከይተቀለለ ከይተዛረበ ዘይውዕልስ ዋይናት ምስቲ ኣቦና ኸ ዋይናት ምስቲ ብዙሕ ዝሓለፈልና ዋይናት ምስቲ ዘለኣለማዊ ሂወት ዘውረሰና ኸ ስለዚ እግዚአብሔር ኩሉ ግዜ ብመገዲ ጸሎት ምስኡ ኮሙኒኬት ክንገብር ይደሊ እዩ እዚ ስለ ዝፈለጠይ ዳንኤል ኣብ መዓል 3 ግዜ ስለ ኣቦ ምስ ኣቦ ኮሙኒኬት ዝገብር ዝነበረ ስለዚ ኣዝና ክንብርታ ኣዝና ክንፅሊ ይግባአና ንሳ ግን ብዘይ ናብተን ጥፉኣት ኣባጊዕ ቤት እስራኤል ኣይተለኣኩን ኢሉ መለሰ ናብ ኣሕዛብ ዘይኮነስ ናብ ይሁዳ ኢነርብቲ ግዜቲ ንሳ ግን ጎይታይ ርድኣኒ እናበለት መፂኣ ሰገደትሉ የሲ ጎይታይ ርድኣኒ በቃ ጎይታይ ብፅሓለይ ጎይታይ በቃ ሓንሳብ ስለይ ሕሰብ ንጎይታ ብብዙሕ ነገር ኢኻ ትመፅኦ ባይዘወይ ክብሪ ኩሉ ንጎይታ ኹን ንሱ ከዓ መለሰ እንጌራ ውሉድ ኣልዒልካ ንኽላባት መሃብ ኣይግባእን ይበላ ንሳ ግና እወ ጎይታይ ኣኽላባት ድማ ካብ መኣዲ ጎይታቶም ዝወደቐ ርፍራፍ ይበልዑ እዮም በለት ሽዑ የሱስ ኣቲ ሰበይቲ እምነት ከዓባያ እሞ ከም ድሌትኪ ይኹነልኪ ኢሉ መለሰላ ካብታ ሰዓት እያ ከዓ ጓላ ሓወየት እንታይ ዘርእየና ዘሎ ሕጂ በቃ ክንፅሊ ከለና ብእምነት ስኒ ተሰማዕናትና ዓብይ ከም ፍቓድ ኣምላኽ ጌርና ንፅልዮ ጸሎት ኣብቲ ናይ እግዚአብሔር ሰዓት ኩሉ ነገር ሰላም ክኸውን ከም ዝኽእል ተረዲእና ጸሎት በምንም ተኣምር ክነቋርፅ ዘይብልና መጀመርያ ንፅልዮ ንእግዚአብሔር ክብሪ ንምሃቢ ምስ እግዚአብሔር ምስ እንፈትዎ ኣቦና ከዓ ክንዕልል ኮሙኒኬት ክንገብር ካልኣይ ከዓ እቲ ንደልዮ ዘለና ነገራት ኣብ ቅድሚ ኣምላክ ክነፍስስ ካልእ ከዓ ጸሎት ብዙሕ ዓይነት ጸሎት እዩ ዘሎ ክነማልድ ክኸውን ይኽእል ስለ ሃገር ድዩ ስለ ቤተሰብ ድዩ ስለ 4-5 ዓይነት ጸሎት ኣሎ ክብሪ ኩሉ ንጎይታ ይኹን በቲ ኮይኑ በቲ እግዚአብሔር ክንልምን ከለና ካብቲ
نحن نحسبو نلعلي كودا أبليزو كبار خلنا عصفن دربن كهبنا يكالي كبر كله نقويتا خون يسوس كريستوس قويتا هالليا مبر شارشاي فتنا ኣለኩም እብለና ኣብቲ ቅዱስ ቃሉ ተፈቲንካ ምስ ወፃእኻ ግን በረኻ ትፅበየካ ከም ዘሎ እዩ ብሓቂ እቶም ብብዙሕ ትፍተኑ ዘለኹም ስጋብ እኳ እቲ ፈተናኹም ተስፋኹም ኦር እምነትኩም ዝፈታትን ዘሎ ኣሕዋተይ ንዓኻትኩም ፅቡቅ ንይወሳለኒ ክንዲ እቲ ተፈተንኩሞ እግዚኣብሔር ክንድኡ ድማ ክባርኸኩም ምዃኑ እዩ ግን ክትፍተን ከለኻ ተስፋኻ ድርበ ከለኻ ከዓ ፅቡቅ ኣይኮነ ተስፋ ምድርባይ ማለት ኣብ እምነትካ ከምቲ ዝግባእ እምነትካ ኣይፀናዕኻን ኣይሓየልካን ኣይተባዕኻን ኣለኻ ማለት እዩ ስለዚ ተስፋ ክድርቢ ከለኻ ትቕበሎ ብለሲንግ ብዙሕ ከይህሉ ክእል እዩ ቢካዝ ኦረዲ ተስፋ ክድርቢ ከለኻ ናይ ፀሎት ሸውሃት ክዕፆ እዩ እምነትካ ምንቕናቕ ክመፅእ እዩ ሶ ሎማዓን ተስፋ ንትደርበኹም ሰባት ግን ምምላስ ክኸውን እዩ ዋንስ ምስ ተመለስኩም ግን ልክዕ ነዚ ትምህርቲ እዚ ከምቲ እግዚኣብሔር መንፈስ ኣምላኽ ብኣይ ሓሊፉ ዘበርትዓና ዘሎ ከምኡ ክንገብር እግዚኣብሔር ክረዳኣና ድማ ፅሊ ኣለኹ ክብሪ ኩሉ ንጎይታኹም ስለዚ ኣብ ያዕቆብ 1:2-4 ዘሎ ንርኢ ኢና ፈተና ኣሎ ኣብቲ ቅዱስ ቃል እውን ይብለና እዩ ፈተና ኣለኩም ግን ኣነ ነዚ ዓለም እዚኣ ስለ ዝሰዓርኩ ኣጀኹም በቃ ካብቲ ኣብኦም ዘሎ እቲ ኣባኹም ዘሎ ስለ ዝዓቢ ከዓ ንስኻትኩም ሰዓርቲ ኢኹም ይብለና እቲ ንዓኹም ኢሉ ዝተሰርሐ ኣፅዋር ከዓ ኣይክጠቅምን ቢካዝ ኣነ ዋንስ ኤን ፎር ኦል ኣውዲቐ ያዕቆብ ኣሕዋተይ በበይኑ ዝኾነ ፈተና እንተበፅሓኩም ንኩሉ ከም ሓጎስ ክፀሩ ንኩሉ ሓደ ግዜ ክርዳእካ ብዘይክእል ማለት እዩ ፈተና ክበፅሓካ ክእል ክርዳእካ ብዘይክእል በቃ ገለገለ ሰባት ክብሉ ትሰምዕ ኣነስ ህያዋይ ሰበ እንታይ ደኣ ዝኩሉስ ኣነስ ወላ ሓንቲ ዝበደልክዎ ነገር እንታይ ደኣ እዩ ዝኩሉ ግን ሓወይ ሓፍተይ ስለ ዝበደልኪ ይኮነን ሓወይ ሓፍተይ ገለኻ ኣለኹም ከዓ ብባዕለይ ዘምፃእኹ ዶ ይኸውን ከዓ እንዳበልኩም ትጭነቁ በቲ ኮይኑ በቲ ፈተና መቸም ብብዙሕ ዓይነት እንዲ ዝመፅእ ፈተና ብባዕልና ብናህና ድኽመት ክነምፅኦ ንኽእል ፈተና ብሰንኪ ሰባት ክመፃና ክእል ፈተና ብሰንኪ ፀልማት ሓይሊ ክመፃና ክእል ፈተና ከዓ እግዚኣብሔር ኣቦ ከምቲ ኣብ ቅዱስ ቃሉ ዝብሎ ከዓ ንዝፈትዎም ይፍትኒ ከም ዝተባሃለ እግዚኣብሔር ክፍትነና ከሎ ግን ሓደ ነገር ክርዳእና ዘለዎ ንዓና ንጥቕምታትና እዩ ሓደ መጀመርያ ኣዚና ናብኡ ክንቀርብ ክደሊ ከሎ እግዚኣብሔር ይፍትን እዩ ካልኣይ ብፅድቅን ቅድስናን ክንመላለስ ክደልየና ከሎ ጎይታ ፍትን እዩ ሳልሳይ እምነትና ክፅንዕ ክደሊ ከሎ ጎይታ እዚ ከዓ ፍትን እዩ ካልእ እግዚኣብሔር ኣቦ ነቲ መንግስቱ ንኣገልግሎት ከዳልወና ከሎ ከዓ ብብዙሕ ንፍተን ኢና ግን ባዕልኻ ብተምፅኦ ፈተና ይኹን ብሰብ እትፍተኖ ይኹን ብፀልማት ይኹን ብእግዚኣብሔር ይኹን ነዚ ኩሉ ክዝርዝሮ ዝፀናሕኹ ናይዚ ኩሉ ክዝርዝሮ ዝፀናሕኹ ውፅኢት ኮይኖም ኢና ንረኽቦም ዘሞር ክትፍተን ከለኻ ዘሞር ገፅ ኣምላኽ ኢኻ ትደሊ ዘሞር ኣምላኽ ኢኻ ትብል ዘሞር ናብ ኣምላኽ ኢኻ ትቐርብ ስለዚ ኣብዚ ግዜ እዚ ተስፋኻ ዘይኮነ ክድርቢ ዘለካ እኳ ደኣ ነዚ ግዜ እዚ ብሓይሊ ናብ እግዚኣብሔር ንምቕራብ ማለት እዩ ክትጥቀመሉ ይግባእ ንጎይታ ኣዝኻ ንክትፈልጥ ክትተግህ ኣብ ቃሉ ንክትነብር ከዓ ምልምማድ ከም ፍቓዱ ከም ሓሳቡ ክትመላለስ ድማ ምድላይ እምነትካ ምብርታዕ እግዚኣብሔር ኩሉ ግዜ ድማ ምሳኻ ምዃኑ ምእማን ካብቲ ኣብኦም ዘሎ እቲ ኣባኻ ዘሎ ድማ ይዓቢ ንብርትዕን ምዃኑ ድማ ኣርጊፅካ ምፍላጥ
ኣብዚ ግዜ እዚ ምጉርምራም ዘይኮነ እንታይ ደኣ ምምስጋን ከምዚ እዮብ ዝበሎ እግዚኣብሔር ሃበ እግዚኣብሔር ወሰደ ኢሉ በቃ ኣብዚ ግዜ እዚ እዮብ ከማርር ኣይፈተውን ሓንቲ መዓልቲ እኳ ትኹን ኣፉ ከፊቱ ሕማቅ ኣይተዛረበን እግዚኣብሔር ከዓ ብዕፅፍን ድርብን ክባርኮ ከሎ ኢና ንርኢ ስለዚ እቲ ሚስጥር ዓወት ምስ ምስጋን ዳ እምበር ምጉርምራም ኣይኮነን ኣብዚ ግዜ እዚ ተስፋኻ ክድርቢ ዘይኮነ እንታይ ደኣ ንዝተሸገርኩን ሓገዝ ንዝደልዩ ሰባት ምብፃሕ ይግባእካ ንኩሉ ሰብ ብሓደ ዓይነት ትጥምተሉ ግዜ እዚ ግዜ እዚስ በቃ ንዓኻ ንመበርቲዕኻ ንመሕየለኻ ክትጥቀመሉ ይግባእ ልዕሊ ዝኾነ ይኹን ነገር ድማ ከምዚ መንግስቱን ፅድቁን ድለዩ ካልእ ኩሉ ክስዕበኩም እዩ ከም ዝተባሃለ ገጽ ኣምላኽ ብሓይሊ ሓቐቕካ ተዓጢቕካ ክደሊ ይግባእካ ማለት እዩ ክብሪ ኩሉ ንጎይታ ይኹን ስለዚ እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩም ብሓንቲ እኳ ከይጎደልኩም ፍፁማት ሙሉኣት ምእንቲ ክትኮኑ እታ ትዕግስቲ ከዓ ፍፁም ግብሪ ይሃለዋ ኣብ ግዜ ፈተና ክንዕገስ ከለና እቲ እግዚኣብሔር ንዓይናዕኻ እንደዳለዎ በረኸት ምሕፋስ ዝኸውን ልክዕ ከምዚ እዮብ ኩሉ ብዓቕሊ ድሕሪኡ ግን ብዕፅፊ ድርብን በቃ ኣንበጣንኮ ብዕፅፍን ድርብን ክባረኽ ከለኻ ንርኢ እግዚኣብሔር ከዓ ምርኮብ ብዘገርም ብዘደንቕ ይመልስ እዩ ኢሉ እዩ ጎይታ ስለዚ ኣብዚ ግዜ እዚ ከዓ እንታይ ክንከውን ንግባእ ክንዕገስ ይግባአና ኣብ ዘፍጥረት ካብ 22 ሓደ ዝጋብ 24 ዘሎ ኣንብቦ ብዛዕባ ኣቦና ኣብርሃም ማለት እዩ ከም ኣቦና ኣብርሃም ገይሩ ዝተፈተነ ኣሎ ወላ ከም ኢዮብ ገይሩ ዝተፈተነ ኣሎ 10 ውሉዱ ሲኢኑ ኢዮብ ከምኡ ኣብርሃም ነቲ ሓደ እንኮን ወድኻ ከመን ካብ ናይ ኢዮብ ናይ ኣብርሃም እቲ ዝገደደ ነቲ ትፈትዎ ወድኻ በቃ ኣዕሊብካ ሃበኒ ክበሃል ከሎ ንሕና ክንዶ ከማን ኣይተፈተና ክንዲ ናይ ኣብርሃም ፈተና ከማን ኣይበፅሓናን ብሩኻት ኣብርሃም ግን ኣቦ ተኣመነ እምነቱ ከዓ ፅድቂ ኮይኑ ተቆፀረሉ ኣብርሃም ድማ ብነገር ኩሉ እግዚኣብሔር ኣቦ ባረኾ ስለዚ እግዚኣብሔር ኣቦ ኣብ ቃሉ እሙን ካብ ማቴዎስ 5:48 እንታይ ብስምባርከስ ከምቲ ሰማያዊ ኣቦኹም ፍፁም ዝኾነ ንስኻትኩምን ፍፁማት ኩኑ እቲ ብክርስቶስ ኢየሱስ ናብ ዘለዓለም ክብሪ ዝፅዋዓኩም ኣምላኽ ኩሉ ፀጋ ቁሩብ ግዜ ሓሳረ መከራ ምስ ፀገብኩም ንሱ ክፍፅመኩም ከፅንዓኩም ከበርታዓኩም ክስርተኩም እውን ይብለና ኣብ ቀዳማይ ጴጥሮስ 5:10 ንሓልፎ ዘለና ኩሉ ንዓና ንፅቡቕና ምዃኑ እዩ ክብሪ ኩሉ ንጎይታ ይኹን ስለዚ ኣንበጣን ኮከታን ዝበልዕን ዓመታትካ ብሸውዓተ ዕፅፊ እግዚኣብሔር ኣቦ ብዘገርም ብዘደንቕ ክመልስ እዩ እቲ ጉዳይ ንዓመታት ናይ ዓመታት እዩ ዘሎ ዝበልካዮ እግዚኣብሔር እቲ ዝተኣመንካዮ እቲ ኣቦ ዝበልካዮ እቲ ብክርስቶስ ንኩሉ ክእሎ እየ ኢልካ ዝተመካሕካሉ ኣቦ እቲ ንስኻ በቃ ፀግዒ ዝበልካዮ እቲ ንስኻ ሓለዋይ ዝበልካዮ እቲ ንስኻ ኩለንታናይ ዝበልካዮ ኣቦ ሕጂ እውን እንተኾነ ኣይክሓድገካን ኣይክጥንጥነካን እዩ እግዚኣብሔር ተፈቲንካ ምስ ወፃእኻ ብዕፅፍን ድርብን ልክዕ ከምቲ ንኣቦና ኢዮብ ብዘገርም ብዘደንቕ ዝባርኾ
ንስኻውን ክትባረኽ ኢኻ ከምቲ ንሃና ብዘገርም ብዘደንቕ ምብፃሕ ዝገበረላ ንዓኽ እውን ምብፃሕ ክኸውን እዩ ከምቲ ንዮሴፍ ብዘገርም ብዘደንቕ ዓብ ነገር ሰናይ ነገር ዝገበረሉ ንዓኻትኩም ከምኡ ክኸውን እዩ ስለዚ ኣብዚ መጨረሻ ዘመን ኣይነው ብዙሕ ተስፋኻ ዘደርቢ ጉዳይ ከጋጥመና ይኽእል እዩ እንተኾነ ግን ዝተኸኣለ መጠን ናብቲ ኩሉ ዝኽእል ናብቲ ጀማርን ደምዳምን ዝኾነ እምነትና ጎይታ ኢየሱስ ክርስቶስ ክንጥምት ኣው ድማ ክንውከል ይግባአና ብሓቂ ኣው ተወኪሉ ዝሓፈረ የለን ኣው ድማ ተወኪሉ ዝኸሰረ የለን እግዚኣብሔር ድማ ነገራትና ኩሉ ኣብቲ ናቱ ሰዓት ከፀብቆ እዩ ብሓቂ ኣብቲ ሓይል መስቀል ሕጂውን ንጠምት ኢየሱስ ድማ ኣብ ጉዳይካ እንዳኣተወ ኣብ ጉዳይካ ጣልቃ ብምእታው ነገራት ኩሉ ከፀብቆ እዩ ኣብ ስጋኻ ፈውሲ ክኸውን እዩ ኣብ ስጋ ውሉድካ ፈውሲ ክኸውን እዩ ኣብ ስጋቶም ቤተሰበይ ትብሎም ዘለኻ ብሕማም ድሳቀዩ ዘሎ ፈውሲ ክኸውን እዩ ጥራይ ንስኻ ተስፋኻ ኣይትደርቢ ጥራይ ንስኺ ተስፋኺ ኣይትደርቢ ብሓቂ ኣቦና እኮ ኣብ ኣቦ እዩ ሰማይን ምድርን ዝፈጠረ ኣቦ ኣብ ዓለም ስጋ 4,000 ገለን እምነታት ኣለዋ መብዛሕተን ክትሪእን ከለኻ ከዓ እናቶም ኣምላኽ ዘይርእን ዘይሰምዕ ናህና ግን ዝርኢ ዝሰምዕ ሰማያት ብዘይ ዓንድ ንኩሉ ብቃሉ ዝፈጠረ ስለዚ ናተይ ናትካ ናትኪ ጉዳይ ኣብ ቅድሚ ኣምላኽ ቀሊል እዩ እግዚኣብሔር ኣብቲ ሰዓቱ ከዓ ኩሉ ሰናይ ክገብሮ እዩ ስለዚ ካብዚ ማይክሮ ሰከንድ ጀሚርኩም ተስፋኹም ኣይትደርብዩ ዝምካሕስ ብእግዚኣብሔር ይመካሕ ከም ዝበሎ ሃዋርያ ጳውሎስ በእግዚኣብሔር ጥራይ ክንምካሕ ንጀምር ኣብኡ ጥራይ ንወከል ኣብ ቃሉ በቃ ኣብኡ ጥራይ ንፅናዕ ኣብኡ ጥራይ ንመካሕ እግዚአብሔር ድማ ኣሕሊፉ ኣይከበናኒ እቲ ኣይረኸብክዎን እናተይ ነገር እንብሎ ዘለና ነገር ድማ ኣብ ሰዓቱን ኣብ ግዜኡን ክመጽእ እዩ ንእግዚአብሔር ዝሰኣኖ ወላ ሓደ ነገር የለን ከምኡ ከዓ ኣብ ነፍስኹም ስእልኩም ትጭነቁ ዘለኹም ሰባት ስእልኩም ክብል ከለኹ ገለ ሰባት ኣለዉ ኣይደኖ በይን መፂኡ ዘይበሃል እንታይ ዘጨንቐኒ ዘለኹም ዘይፈልጥ እትብሉ ስጋብ እቲ ጭንቀት ከዓ ናብ ተስፋ ምድር ባይ ዘብፅሓኩም ካብ ሰብ ንክትረሕቁ ዝገበረኩም ዕላማኹም ድማ ደደርበየኩም ንስኻትኩም ድማ ኣብ ነፍስኹም እግዚአብሔር ኣቦ መጽናዕ ክገብር እጽልለኹም ገለኻትኩም ድማ ነፍስኹም ትጭነቕ ዘላ ብዘይ ምክንያት ዘይኮነ ብምክንያት ወይ ኣብ ቤትኩም ወይ ኣብ ዘርማን ዘርኩም ወይ ኣብ ዝተፈላለየ ነገራትኩም ከምቲ ተሓስቦ ዘይኮነልኩም ግን ከዓ ተስፋኹም ኣደርቢኩም ዘሎ ናብ ጭንቀት እቲኩም ዘሎ ንዓኻትኩም እውን ካብዚ ማይክሮ ሰከንድ ጀሚሩ እግዚአብሔር ኣቦ ኣብ ነፍስኹም በቃ ፀግኡ ልኢኹ ከበርታዕኩም ክሕይለኩም ዓቕሚ ድማ ክኾነኩም ይፅልለኹ ከምኡ ገሊኻትኩም ኣብ መንፈስኩም ምርባሽ ኮይኑ ዘሎ ንዓኻትኩም ድማ እግዚአብሔር ኣቦ ኣብ መንፈስኩም እውን ሓይሊ መንፈስ ኣምላኽ ብሓይሊ ኣብ ውሽጥኹም ማኒፌስት ክገብር እፅልእ ኣለኹ ንእግዚአብሔር ዝሰኣኖ ነገር ወላ ሓደ የለን ሕጂ እውን ደጊመ ተስፋኹም ኣይትደርቢ ሓፍተይ ተስፋኺ ኣይትደርቢ ሓወይ ተስፋኻ ኣይትደርቢ እግዚአብሔር ኣብ ሓፂር ግዜ እቲ ሕቶታትኩም መለሰ ድማ ክኸውንን እግዚአብሔር ዝሰኣኖ ነገር ወላ ሓደ የለን ከምቲ ክንመሃሮ ዝውዓልና ደጊምኩም ስምዕዎ ሕጂ እውን ናብቲ ቃሉ ንመለስ ኣብ ቃሉ መንባር ክኾነልና ድማ እፅልለኹ ከም ሓሳቡን ከም ፈቃዱን ምምልላስ ክኾነልና ከምቲ ኣብቲ ቅዱስ ቃሉ ዝብል ከዓ መጀመርያ መንግስቱን ጽድቁን ድለዩ ካልእ ኩሉ ድማ ክስዕበኩም ኣብ መጨረሻ ኣብ ሉቃስ 12:35 ዘላ ጥቕሲ ብምርኣይ ሎማዓንቲ ዘለኒ በዚ ክዛዝም ክብርና ኣምላኽ ይኹን ኣብ ሉቃስ 12
ሰለሳን ሓሙሽተን ዘሎ ክብርና ኣምላኽ ይኹን ሃለሉያ ነቂሕኩም ተጸበዩ ትብል ሃለሉያ ሓቃቕኩም ዕጠቑ መብራህትኩም ብሩህ ይኹን ንስኻትኩም ጎይቶኦም ካብ መርዓ ክሳብ ዝምለስ ዝጽበዩ እሞ መጺኡ ኳሕኳሕ ምስ ኣበለ ብኡ ክኽፈተሉ ሰባት ምሰሉ እቶም ጎይቶኦም ክመጽእ ከሎ ነቂሖም ዝረኽቦም ባሮት እቲኦም ብዙሓን እዮም ተዓጢቑ ኣብ መገዲ ከም ዘቐምጦም ቀሪቡን ከም ዘገልግሎም ብሓቂ እብለኩም ኣለኹ ኣብ ካልእ ኤይትስ ወይ ሳሴይቲ ሕልዋ ለይቲ መጺኡ ከምዚ እንተረኸቦም እቶም ባሮቲኦም ብፁዓን እዮም ግናኸ እዚ ፍለጡ በዓል ቤት ነታ ሰራቕ ዝመጻላ ግዜ እንተዝፈልጣ መነቕሐ ቤቱ ክትኳዓት ከላውን ስቃይ ምበለን ነይሩ ንስኻትኩም ድማ ወዲ ሰብ ብዘይሓሰብኩሞ ግዜ ክመጽእ እሞ እተዳለኹም ክኑ ሎማዓንቲ ዘለኒ በዚ ዛዚመ ኣለኹ እግዚኣብሔር ኣቦ ሓይልኩም ፀግዕኹም ተባረኹ ሻሎም